እንታይ ምዃኑ ጎይታ ክምህረና እዩ። እስከ ኩላህና ክንጽሊ ኢና። ሚስጢር መስቀል ኣነ ንስኻትኩምን እተቐበልናዮ መስቀል እንታይ ምዃኑ ሚስጢሩ እስኪ ሎሚ ምሸት መንፈስ ቅዱስ ክምህረና ደልዩ ኣሎ ብዛዕባኡ እሞ ዓሚቕ እዩ፣ ክንፈልጦ እውን ይግባኣና እዩ። ስለዚ እስከ ሓቢርና ክንጽሊ ኢና። እግዚኣብሔር ንቃሉ ክምህረና፣ መምህርና ንሱ እዩ። ብጀክኡ መምህር የብልናን። ስለዚ እግዚኣብሔር ክምህረና እስከ የዒንትና እስከ ናብ እግዚኣብሔር ብመንፈስ ናብ እግዚኣብሔር ንግበሮ። እግዚኣብሔር ክዛረበና። ክልተ ሰለስተ ጥቕሲ ከንበልኩም እየ እሞ መእተዊ ክኾነና ብኡ እናሓሰብና ክንጽሊ ኢና። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ እዩ። ቃል መስቀል ነቶም ዝጠፍኡ፣ ንዓና ግን ሓይሊ ኣምላኽ እዩ። በቲ መስቀል ጎይታና የሱስ ክርስቶስ ዓለም ብኡ ንኣይ ተሰቕለት፣ ኣነ እውን ንዓለም ተሰቐልኩ። ተዘይኮይኑስ ትምክሕቲ ዘበለ ካባይ ይርሓቕ። በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ። ተዘይኮይኑስ ትምክሕቲ ዘበለ ካባይ ይርሓቕ። እቲ ተሰቕለ ብእግዚኣብሔር ተረግመ እዩ እሞ፣ ነታ እግዚኣብሔር ኣምላኽካ ንርስቲ ዝህበካ ምድሪ ኣይተርክሳ ኢሉ። እቲ ተሰቕለ ብእግዚኣብሔር ተረግመ እዩ እሞ፣ ነታ እግዚኣብሔር ኣምላኽካ ንርስቲ ዝህበካ ኣይተርክሳ። እስከ በዚ ርእሲ እስከ እግዚኣብሔር ንነፍሲ ወከፍና ንውሽጥና ከነቓቕሖ፣ ናይቲ ቃል ወይ ድማ ናይ መስቀል ሚስጥር ክገልጸልና፣ ሎሚ ምሸት እስከ ብምግላጽ ድማ ናብ ገዛእ ርእሱ ክስሕበና፣ ክንኣቱን ክንወጽእን ከለና ኣተኣትዋናን ኣዋጽኣናን ፍልልይ ክህልዎ፣ ክንወጽእ ከለና መሊእና ክንወጽእ፣ በርቲዕና ክንወጽእ፣ ተንሲእና ክንወጽእ፣ ተጸናኒዕና ክንወጽእ፣ ተዘኒና ክንወጽእ፣ ተፈዊስና ክንወጽእ፣ ናብቲ ቃል እቲ መስቀል እግዚኣብሔር ኣምላኽ እዩ ዝፈልጦ። ኣብ ቃሉ እኳ እንተሃለወ እግዚኣብሔር ጥራይ እዩ ዝፈልጦ፣ ብመንፈሱ ድማ ይገልጾ። እግዚኣብሔር እስከ ግለጸለይ እስከ ንበሎ። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ ንምድሓን እዩ። ወይ ድማ ብዛዕባ ወንጌል ሓይሊ ኣምላኽ ንምድሓን ኢልዎ ኣሎ። ሓይሊ ኣምላኽ እዩ። ስለዚ ሓይሊ ኣምላኽ ኣብ ቃል መስቀል ኣሎ። ኣነ ንስኻትኩም ትምክሕትና ቃል መስቀል እዩ ክብል ከሎ መንፈስ ቅዱስ ከ ክምህረና፣ ጎይታ መሃረኒ እስከ ንበሎ። ሚስጥር እቲ መስቀል እንታይ ምዃኑ መሃረኒ። ንጽዋዕካ ኣለና እግዚኣብሔር እንደገና ሎሚ ምሸት ኣብ ማእኸልና ብኣምልኾ ስለ ዝጸናሕካ፣ እግዚኣብሔር ከነምልኸካ ኣባና ኮይንካ ስለ ተገለጽካ ተመስገን። እግዚኣብሔር ካብ ርሑቕ ካብ ቀረባ ዋጋ ከፊሉ ናይ ኣኼባና ሚስጥር ግን ንስኻ ኢኻ እግዚኣብሔር። ክትእክበና ዝፈተኻ ንስኻ ኢኻ። ዝፈቐድካልና ንስኻ ኢኻ። ከምቲ ጽሑፍ ስጋን ደምን ሓንቲ እኳ ክገብር ኣይክእልን እዩ። ስጋ ድኹም እዩ፣ መንፈስ ግና ድሉው እዩ ከም ተባህለ እግዚኣብሔር፣ ሎሚ ምሸት ናብዚ ቦታ ዝመራሕካና ንስኻ ኢኻ። ጸጋ ዝሃብካና ንስኻ ኢኻ። ደገ ዝኸፈትካልና ንስኻ ኢኻ። ስለዚ ድማ ነመስግነካ ኣለና። ጎይታ፣ ሎሚ ምሸት ኣብዚ ክንእከብ ስለ ዝፈቐድካልና ተመስገን። እግዚኣብሔር ብጥዕና ኣብዚ ክንመጽእ ስለ ዝፈቐድካልና ተመስገን። እግዚኣብሔር ብዘይ ገለ ነገር ሓሊኻ፣ ኣእጋርና ሓሊኻ፣ ስጉምትና ኣጽኒዕካ ኣብዚ ቦታ ስለ ዝኣከብካና ተመስገን። ሕጂ ድማ እግዚኣብሔር ካባኻ ቃል ንጽበ ኣለና። ሚስጥር ቃልካ እግዚኣብሔር ግለጸልና። ሚስጥር መስቀልካ ግለጸልና። እግዚኣብሔር ንቃልካ ኣብ ማእኸልና ክፈቶ፣ ኣብ ማእኸልና ኣፍስሶ። እግዚኣብሔር መንፈስ ቃልካ ድማ ኣብ ማእኸልና ኣፍስሶ። እግዚኣብሔር ንስኻ ኣይትከልከል። እግዚኣብሔር ንስኻ እግዚኣብሔር መንፈስካ ብዘይ ገለ እኳ ኣብ ማእኸልና ክዓዪ ርእስና ንህብ ኣለና። እግዚኣብሔር ብኢየሱስ ክርስቶስ ስም እዚ ግዜካ እዩ፣ እዚ ቦታ ናትካ እዩ። ብዘይካኻ ኣብ ማእኸልና ካልእ ኣይረአ። እግዚኣብሔር ካልእ ኣይሰልጥን፣ በይንኻ ተረአ፣ በይንኻ ሰልጥን። እግዚኣብሔር መንፈስካ ይግዛኣና። እንደገና እግዚኣብሔር ንዓኻ ንህበካ ኣለና። እዚ ግዜ ናትካ እዩ፣ እዚ ቦታ ናትካ እዩ፣ ንሕና እውን ናትካ ኢና። እግዚኣብሔር ኣብ ርሑቕ ኮይኖም ዝከታተሉ ዘለዉ ምሳና እውን ብኢየሱስ ክርስቶስ ስም ከም ምሳና ተኻፈልቲ ክትገብሮም ብመንፈስ ክትትንክፎም እግዚኣብሔር መንፈስካ ኣብ ዘለውዎ እግዚኣብሔር ክበጽሖም ንጽልየሎም ኣለና። ጎይታ፣ ስለ ኩሉ ነገር ተመስገን፣ ስለ ኣኼባና ተመስገን፣ ስለዚ ቦታ ተመስገን፣ ስለዚ ግዜ ተመስገን። ኩሉ ክብሪ ዝግባኣካ በይንኻ ኢኻ። ክብሪ ንህበካ ኣለና በተፍቅሮ ወድኻ ስም የሱስ፣ ኣሜን። ንጎይታ ክብሪ ንሃቦ። የሱስ ጎይታ እዩ። ክብሪ ንኣምላኽ ይኹን። ደኺምኩም ዲኹም? ደኸምኩም ደኣ ትመስሉ። እሺ፣ ጎይታ ይባረኽ። እናኸድና ክንከይድ ከለና ጎይታ ክረድኣና እዩ። ሎማዓንቲ እንመሃሮ ሚስጥር መስቀል ወይ ድማ ሚስጥር እቲ መስቀል ክብሎ እየ። ናይቲ መስቀል ሚስጥር እንታይ ምዃኑ ብብዙሕ ከም ፍቓድ ኣምላኽ ክንመሃሮ ኢና። በብእዋኑ ክንመሃሮ ኢና። ሓደ ክፋሉ ክንመሃር ኢና። መስቀል እንታይ ማለት ምዃኑ፣ የሱስ ክርስቶስ ስለምንታይ ከም ዝሞተ፣ እንታይ እዩ ሽግርና? እስከ ሎማዓንቲ ዝሓትት ደስ ምበለኒ። ናይ ሰብ ሽግር ኣብ ምድሪ እንታይ እዩ? መን ኣሎ ዝነግረኒ? ገንዘብ ድዩ? ሕማም ድዩ? መብዛሕትኡ እዋን ዝገርመኩም ቅዱሳን፣ ሽግርና ገንዘብ እዩ ዝመስለና። ገንዘብ ስለ ዘይብልና ሽግር ዘለና ይመስለና። ሽግርና ጥዕና ስለ ዘይብልና፣ ምናልባት ጥዕና፣ ግዜያዊ ጥዕና ዘይብልና እውን ክንከውን ንኽእል ኢና። ሽግርና ግን ንሱ እዩ ዝመስለና። ምናልባት ብዙሕ ሽግር ነናህና ኣለና፣ ኩሉ ነናህና ሽግር ንሱ እዩ ዝመስለና። ሎማዓንቲ እስከ ምናልባት ሚስጥር እቲ መስቀል እንታይ ምዃኑ በብእዋኑ ክንመሃሮ ኢና። ብፍላይ ሎማዓንቲ እንመሃራ ግን ክንጅምር ከለና፣ ሎማዓንቲ እዚ ኩሉ ኣብ ላዕሊ ጠቒሰዮ ዘለኹ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ ዝብል ቃል ወይ እውን እቲ ካልእ ዘሎ ብምሉኡ እናዘርዘርና ክንመሃሮ ኢና። ሎማዓንቲ ክንጅምር ከለና ቀዳመይቲ ሕቶይ፣ የሱስ ክርስቶስ ንምንታይ መይቱ ዝብል ሕቶ ገይረ ክጅምር እየ። ኣብ ውሽጥኹም መልስዎ፣ የሱስ ክርስቶስ ስለምንታይ እዩ መይቱ? እቲ ምኽንያት ነይርዎ ዶ ኾን ይኸውን? ድራማ ድዩ ሰሪሑ ኸይዱ? ስለምንታይ እዩ የሱስ ክርስቶስ መይቱ? ምናልባት ኣብ ዘመንና ዝኸውን ዘሎ እንተሪኢኹሞ፣ ኣብኡ ገለ ክምልሶ ክፍትን እየ። የሱስ ክርስቶስ እምበኣር ቅድሚ ምምጽኡ ሓደ ሽግር ናይ ደቂ ሰባት ርእዩ። ሰባት ሽግር ኣለዎም። ነፍሲ ወከፍና ኣብ ምድሪ ዘለዉ ደቂ ሰባት ብምሉኦም ሽግር ኣለዎም። ሽግሮም ኣዝዩ ዓቢ እዩ። እዚ ሽግር እዚ መፍትሒኡ ሰባት ባዕላቶም ኣይክእልዎን እዮም። ሰባት ባዕላቶም ከልዕልዎ ኣይክእሉን እዮም። ከልዕልዎ እውን ኣይከኣሉን። ስለዚ የሱስ ክርስቶስ መፍትሒ ክኸውን ደልዩ። እምበኣር ነዚ መፍትሒኡ እምበኣር ናይ ሰብ ሽግር ገንዘብ ኣይኮነን፣ ግዝያዊ ፓስፖርት ኣይኮነን፣ ምናልባት ካልእ ካልእ ሰይጣን እውን ኣይኮነን ሽግርና። ዝገርመኩም ናይ ሰብ ሽግር ሓጢኣት እዩ። ሓጢኣት እዩ ሽግርና። ናይ ደቂ ሰባት ብምሉኦም ሽግር ሓጢኣት እዩ ነይሩ። ስለዚ ድማ እዩ ብሰንኪ እቲ ሓጢኣት ናብ ኣምላኽ ክበጽሑ ይከኣሉን፣ ብሰንኪ እቲ ሓጢኣት ናብ ብዕረፍቲ ክነብሩ ይከኣሉን፣ ብሰንኪ ሓጢኣት ሰላም የብሎምን። መብዛሕትኡ እዋን ሰብ ውሽጡ ሰላም ክስእን ከሎ ንምንታይ ምዃኑ ኣይፈልጦን። ናይ ውሽጢ ሰላም እዩ ዝብለኩም ዘለኹ፣ ናይ ውሽጢ ሰላም። ሓንሳብ ሓንሳብ ሰባት ገንዘብ ሃልይዎም፣ ጥዕና ሃልይዎም፣ ገዛ ሃልይዎም፣ ዝተፈላለየ ፓስፖርት ሃልይዎም፣ ኣብ ውሽጦም ሰላም ከይህልዎም ይኽእል እዩ። መጽሓፍ ቅዱስ ኢሳያስ ክዛረብ ከሎ ንረሲኣን ሰላም የብሎምን ኢሉ። ዝገርመኩም ኣብ ዓለም ዘለዉ ብዙሓት ሃብታማት፣ ብዙሓት ፍሉጣት፣ ብዙሓት ሰብ ዝና ናይ ገንዘብ ሽግር ነይሩ ተዝኾኑ ንሳቶም ዕረፍቲ ምሃለዎም። ገንዘብ ተዝኸውን ነይሩ ወይ ድማ ብገንዘብ እውን ሰላም ነይሩ ተዝኸውን ንሳቶም ሰላም ምሸጡልና። ነገር ግን ከምኣቶም ዝጭነቕ ሰብ የለን። ንኩላህና ግሉጽ እዩ። እዞም ኩሎም ሰበ ስልጣን፣ እዞም ኩሎም ዓበይቲ ዝበሃሉ ብዝተፈላለየ ሓሽሽን መደቀስን እዮም ዝድቅሱ። ድቃስ የብሎምን። ብደገ ክንሪኦም ከለና ዓበይቲ እዮም ዝመስሉ፣ ሕጉሳት፣ ነገር ግን ለይቲ እኳ ድቃስ የብሎምን። ኣብ ውሽጦም ኮፍ ኢሎም ከለዉ ዝህውኾም ዕረፍቲ። ብዙሓት ፍሉጣት ደረፍቲ እንተ ደኣ ምስኦም ኮፍ ኢልኩም ወይ ብማዕዶ ተሪኢኹሞም እውን ብዜና እውን እንፈልጦም ዕረፍቲ የብሎምን። ስቕ ኢሎም የተንፍሱ፣ እህህ ይብሉ፣ ሰላም የብሎምን። ብሙዚቃ ከምኡ ሰነ ብዛዕባኡ ብዙሕ ምተዛረብኩ፣ ነገር ግን ዕረፍቲ የብሎምን። ምኽንያቱ ሽግሮም ናይ ገንዘብ ኣይኮነን፣ ናይ ዝና ኣይኮነን፣ ናይ ጥዕና ኣይኮነን፣ ነገር ግን ሓጢኣት ዝበሃል ሽግር ኣለዎም። ኣሕዋተይ፣ ናይ ደቂ ሰባት ሽግር ሓጢኣት እዩ። ሓጢኣት ስለ ዝኾነ ድማ የሱስ ክርስቶስ ጥራይ ነዚ ሓጢኣት እዚ ከልዕሎ ይኽእል። ምናልባት ጽቡቕ ኮይንካ ምኻድ፣ ጥዑይ ሰብ ምዃን፣ ብሞራል ምምልላስ መፍትሒ ነይሩ ተዝኸውን የሱስ ክርስቶስ ናብ ምድሪ እምበኣር ጎይታ የሱስ ባዕሉ ክውለድ ከሎ ገና ያው ናይ ምውላዱ ኣብ ምድሪ ናይ ምምጽኡ ምኽንያት ክዛረብ ከሎ ከምዚ ኢሉ፣ ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ከሕልፍን እምበር ከገልግልዎ ኢሉ ኣይመጸን። የሱስ ክርስቶስ ገና ቅድሚ ምምጽኡ ወይ ድማ ኣብ ምምጽኡ እውን መጽሓፍ ቅዱስ ኣብ ቀዳማይ ጴጥሮስ ንረኽቦ ኢና። ቅድሚ ምስራት ዓለም የሱስ ክርስቶስ ኣብ መስቀል ክመውት ከም ዘለዎ ኣቦ መዲብዎ ነይሩ። ንኣምላኽ ጋሻ ኣይኮነን። ኣምላኽ ቅድሚ ምስራት ዓለም ኣትሒዙ ዝሓሰቦ ምዃኑ መጽሓፍ ቅዱስ ይነግረና። የሱስ ክርስቶስ ድማ ኣብ ምድሪ ምስ መጸ ሞት ናይ መስቀል ሃንደበት ኣይኮነን መጺእዎ፣ ብኣጋጣሚ ኣይኮነን መጺእዎ። ክውለድ ከሎ ባዕሉ ከምዚ ኢሉ፣ ወዲ ሰብ ከገልግልን ህይወቱ በጃ ብዙሓትን ከሕልፍን እምበር ከገልግልዎ ኣይመጸን ኢሉ። እምበኣር የሱስ ክመጽእ ከሎ፣ ገና ክመጽእ ከሎ ምእንቲ ክመውት በጃ ክሓልፍ እዩ መጺኡ። እምበኣር ናይ ደቂ ሰባት ሽግር ሓጢኣት እንድሕር ኮይኑ፣ ሓጢኣት እንድሕር ኮይኑ፣ የሱስ ክርስቶስ እምበኣር ክመጽእ ከሎ በጃ ምሕላፍ እውን እንተ ደኣ ኣልይዎ፣ ወይ ድማ ባዕሉ እውን እንታይ ኢሉ ኣሎ? በጃ ብዙሓት ክሓልፍ ኣልይዎ እንተኾይኑ፣ መጽሓፍ ቅዱስ እንታይ ኢሉ? እቲ መልኣኽ ክዛረቦ ከሎ ንዮሴፍ ከምዚ ኢልዎ፣ ወዲ ክትወልድ ኢኻ፣ ንሱ ኸኣ ንህዝቡ ካብ ሓጢኣቶም ከድሕኖም እዩ፣ ስሙ እውን ኢየሱስ ክትሰምዮ ኢኻ ኢልዎ። ሕጂ እዚ ቃል እዚ የሱስ ማለት እንታይ ማለት እዩ? መድሓኒ ማለት እዩ፣ ወይ ድማ የሽዋ ዝብል ዘድሕን እግዚኣብሄር ማለት እዩ። እምበኣር ዘድሕን እግዚኣብሄር ወይ ድማ የሱስ መድሓኒ ክውለድ ከሎ ቀንዲ ሽግሮም ናይ ደቂ ሰባት ንህዝቡ ካብ ድኽነቶም ከድሕኖም እዩ ኣይበለን። ንህዝቡ ካብ ሕማሞም ኣይበለን። እቲ ምንጪ ኩሉ ዝኾነ፣ ምንጪ ኩሉ ሕማም፣ ምንጪ ኩሉ ድኽነት፣ ምንጪ ኩሉ ጭንቀት ዝኾነ ሓጢኣት ንዕኡ ከልዕሎ እዩ ኢሉ። ኣሕዋተይ፣ ሓጢኣት ንሰባት ሰላም ኣይሂቦምኒ። ሓጢኣት ጥዕና ኣይህብኒ። ሓጢኣት ምንጪ ኩሉ ሽግር እዩ። ስለዚ ድማ እዩ የሱስ ክርስቶስ ነቲ ሽግር ዘይኮነ፣ ናይቲ ሽግር ምንጪ ዝኾነ ሓጢኣት ከልዕል እዩ መጺኡ ማለት እዩ። እምበኣር ቅዱሳን፣ የሱስ ክርስቶስ ኣብ ክንዲ ኩላህና ክመውት፣ ምእንቲ ህዝቡ ነቲ ናይ ሓጢኣት ሽግር ከልዕል ካብ መጸ፣ ኣነ ንስኻትኩምን ሎሚ እንሰምዖ ዘለና ወንጌል ሓንሳብ ሓንሳብ እውን ብብዙሕ ከም ኖርማል ተወሲዱ ዝስማዕ ዘሎ ወንጌል፣ ወይ ድማ ንሕና እውን ባዕልና ሓንሳብ ሓንሳብ ተወሲድና እንሰብኮ ወንጌል ካብዚ ከይለዓል ኣምላኽ ብምሕረቱ ክረድኣና ኣለዎ። ሎሚ ዘሎ ስብከት ወይ ድማ ወንጌልና ናበይ ገጹ እናኸደ ከይዱ፣ እቲ ሽግር ኣብ ክንዲ ነቲ ምንጪ ሽግር፣ ነቲ ሽግር መዛረቢ ብዙሕ ንገብሮ። እቲ ሽግር ሓጢኣት እዩ። እቲ ሽግር ገንዘብ ኣይኮነን። እቲ ሽግር ድኽነት ኣይኮነን። እቲ ሽግር ሕማም ኣይኮነን። እቲ ሽግር